እዚ ሬድዮ ኣዳል እዩ ድምፂ ኤርትራውያን ናይ መስል ስምዕታ ባይዳ ክርከቦ ብልበስ ብሩፍታ ናይ ልሳን ቤታ ኣስኪራ ቶቃታ ኩራትን ክቡራን ሰማዕትና ከመይ ቀኒኹም ሬድዮ ኣዳል ናይቶም ድምፆም ንኸየስምዑ ብስርዓት ህግደፍ ተዓቢሶም ዝርከቡ ዜጋታትና ድምፂ እዩ ሮድዮና ወትሮ ረቡዕን ቀዳምን ካብ ሰዓት 6 ክሳብ ሰዓት 7 ናይ ምሸት ብኣቋፅራ ኣስመራ ኣብ ሓፂር ማዕበል 11670 ኪሎሃር ወይ እውን 25 ሜትር ባንድ ብክልቲኡ ቋንቋታት ዓረበኛን ትግርኛን ብቐጥታ ናብ ኤርትራን ከባቢኣን ዝቀላሕ ፈነወ እዩ ፈነወ ሬድዮና ክትከታተሉን ከተስርሑን ዓብዪ ተስፋ ኣለና ሰናይ ምክትታል ንምንኤልኩም እዚ ሬድዮ ኣዳል እዩ ድምፂ ኤርትራውያን ናይ መስል ስምዕታ ባይዳ ክርከቦ ብልበስ ብሩፍታ ናይ ልሳን ቤታ ኣስኪራ ቶቃታ ክቡራትን ክቡራን ሰማዕትና ከመይ ትኹን እዩ ክቡር ሰላምታ ናይ ብፃሕኩም እናበልና ናይ ሎም ረቡዕ 31 ግንቦት 2017 ፈንዋና ንጅምር ኣብ ናይ ሎሚ ፈንዋና ብመጀመርያ ዜና ሃገር ክህልወና እዩ ብምቕፃል ሓተታ ሬድዮና ክነቕርበልኩም ኢና ኣብ መጨረሻ ሓንቲ ድራማ ክንጋብዘኩም ኢና ምስ መደባትና ሰናይ ምክትታል ንምንኤልኩም እዚ ሬድዮ ኣዳል እዩ ክቡራትን ክቡራንን ሰማዕትና ካብ ሬድዮ ኣዳል ሙቕ ሰላምታና ይብፃሕኩም እናበልና ንሎም ረቡዕ 31 ግንቦት 2017 ዘዳለናዮ ዜና ነቕርበልኩም ኣቐዲምና ብርእሲ ዜና ንጅምር ካብ ሊብያ ናብ ኢጣልያ ዝጓዓዙ ዝነበሩ 54 ዝኾኑ ስደተኛታት ኣብ ማእከላይ ባሕሪ ህወቶም ከም ዝሰኣኑ ማዕከናት ዜና ሓቢሮም ዓብዪ ፀጥታውን ወተሃደራውን ልኡኽ መንግስቲ ምስሪ ኣብ ዝሓለፈ መዓልትታት ኣብ ኤርትራ ምስጢራዊ ዑደት ከም ዝፈፀመ ምንጭታት ግንባር ሃገራዊ ድሕነት ኤርትራ ካብ ዞባ ደንካልያ ደቡብ ቀይሕ ባሕሪ ሓቢሮም መራሒ ስርዓት ኤርትራ ምስ ፕሬዚደንት ምስሪ ብምስማዕ ንድልድል ኣባይ ወንዝ ንምፍራስ መደብ ኣለዎ ክብል ብኣምሓርኛ ዝፍኖ ዕላዊ ኢትዮጵያዊ ማዕከን ዜና ኣካሊሑ ክቡራት ሰማዕትና ካብ ኣርስቲ ዜና ናብ ዝርዝራቱ ነሰጋግረኩም ካብ ሊብያ ናብ ኢጣልያ ዝጓዓዝ ዝነበሩ 54 ዝኾኑ ስደተኛታት ኣብ ማእከላይ ባሕሪ ህወቶም ከም ዝሰኣኑ ማዕከናት ዜና ሓቢሮም ኣብ ዝሓለፈ 4 መዓልትታት ሓይሊ ባሕሪ ሊብያ 10,000 ዝኾኑ ስደተኛታት ኣብ ማእከላይ ባሕሪ ካብ ሞት ከም ዘድሓኑ ነቶም ዝደሓኑ ኣብ ዋና ከተማ ሊብያ ትሪፖሊ ናብ ዝርከብ ናባል ቤዝ ከም ዘግዓዝዎም እቲ ዜና ሓቢሩ ሰራዊት ቱኒዝያ እውን ብወገኑ ኣብ ዝሓለፈ ቀዳም 126 ዝኾኑ ኣብ ንእሽተይ መርከብ ዝጓዓዙ ዝነበሩ ስደተኛታት ኣብ ጥቃዶብ ሊብያ ዝርከብ ገማግም ቢኒጋርዳን ዝተባሃለ ቦታ ከም ዘድሓኑ እውን ተፈሊጡ መራኽብ ሊብያ እውን ብዓርቢ 1200 ዝኾኑ ስደተኛታት ብምድሓን ናብ ከተማ ትሪፖሊ ከተማ ዛውያን ከም ዘሳፈርዎም ተሓቢሩ ሓይሊ ባሕሪ ኢጣልያን ካልኦት ናይ ንግዲ መራኽብ 2200 ዝኾኑ ስደተኛታት ኣብ ማእከላይ ባሕሪ ካብ ሓደጋ ምጥሓሎም ኣድሒኖም ናብ ዓጢልያን ሒዞሞም ከም ዝኸዱ 10 ረሰታት ከም ዝርከብዎም ማዕከናት ዜና ዓለም ሓቢሮም ካብ ዝሓለፈ ሰሉስ ክሳብ ሓሙስ 6400 ዝኾኑ ክድሕኑ ከለዉ 44 ከዓ ሂወቶም ከም ዝሰኣኑ ኢጣልያዊ በዓል መዚ ገሊፁ ካብዚኦም 35 ዝኾኑ ሂወቶም ዝሰኣኑ እታ ዝጓዓዝላ ዝነበሩ መርከብ ብከቢድ ማዕበል ተፀፊዓ ከም ዝተሓለት ተፈሊጡ ብዙሓት ዛጊት ሃለዋቶም ዘይተፈልጠ ከም ዘለዉ ፀብፀብ እውን ይሕብር ካብ መጀመርያ ናይ ዝሒዝናዮ ዘለና ዓመት ኣስታት 50,000 ዝኾኑ ስደተኛታት
ከም ዝበጽሑ ጸብጻብ ሕቡራት ሃገራት ሓቢሩ እዚ ቁፅሪ እዚ ነቶም ኣብ ዝሓለፈ ዓመታት ህወቶም ዝሰኣኑ ከምዘይጠቃልል እቲ ጸብጻብ ኣረጋጊጹ። ብተመሳሳሊ 200 ዝኾኑ ኤርትራውያንን ኢትዮጵያውያንን ኣብዚ ቁሩባት መዓልትታት ኣብ ሊብያ ተጨውዮም ከም ዘለዉ ሬድዮ ድምፂ ኣሜሪካ ሓቢሩ። ንህወቶም ኣዝዩ ሓደጋ ስለ ዝኾነ ዝኾነ ሰብ ናብ ሊብያ ገጹ ንኸይመጽእ ኤርትራውያን ኣብ ሶሻል ሚድያ ጻውዒት ብሰፊሑ ክዝርግሑ ይርከቡ። ኤርትራ ዓብዪ ጸጥታውን ወተሃደራውን ልኡኽ መንግስቲ ምስሪ ኣብ ዝሓለፉ መዓልትታት ኣብ ኤርትራ ምስጢራዊ ውዕዳት ከም ዝፈጸመ ምንጭታት ግንባር ሃገራዊ ድሕነት ኤርትራ ካብ ዞባ ደንካልያ ደቡብ ቀይሕ ባሕሪ ሓቢሮም። ምስራዊ ልኡኽ ኣገዳሲ ዝርርብ ምስ ዓበይቲ ጸጥታውን ወተሃደራውን ሓልፍ ስርዓት ግደፍ ከም ዘካየደ እቲ ዜና ሓቢሩ። ምስራዊ ልኡኽ ናብ መዓርፍ ነፈርቲ ኣስመራ ምስ በጽሐ ብኡ ንብኡ ብሄሊኮፕተር ናብ ደሴት ዳህላክ ተሳፊሩ። ኣብቲ ናይ ቀጠር ኣሚር ዝነበረ ሼክ ሓምድ ቢን ኸሊፋ ኣልሳኒ ዝሃነጾ ቪላታት ኣዕሪፉ። ድሕሪ ገለ ሰዓታት ድማ ምስ ወተሃደራውን ጸጥታውን ሓለፍቲ ኤርትራ ኣብ ጽዑቕ ኣኼባታት ከም ዝኣተወ እቲ ዝበጽሓና ዜና ሓቢሩ። ቀጺሉ እቲ ልኡኽ ብኤርትራውያን ሓለፍቲ ተሰኒዩ ኣብ ቀይሕ ባሕሪ ንኽልተ ግዜ ናይ ድህስሳ ጉዕዞ ከም ዘካየደ ተፈሊጡ። ብዝሓለፈ ዓርቢ ናይ ምሸት ዲክታቶር እስያስ ብሄሊኮፕተር ናብቲ ቦታ ከም ዝበጽሐን ምስቶም ምስራውያን ሓለፍቲ ኣኼባ ከም ዘካየደ ብተወሳኺ ተሓቢሩ። ናይ እስያስ ምምጻእ ምናልባቶ ብዛዕባ እቲ ዝሕሰብ ዘሎ ምቓብ ናይ ወተሃደራዊ ቤዝ ኣብ መደምደቱኡ በጺሑ እዩ ግምታት ከም ዘሎ ምንጭታት ግንባር ሃገራዊ ድሕነት ኤርትራ ሓቢሮም። ኣብ መጨረሻ መዓልቲ ናይቲ ዑደት ምስራዊ ላዕለዋይ ልኡኽ ምስቶም ኤርትራውያን ሓለፍቲ ብሄሊኮፕተር ገይሮም ናብ ሰሜን ቀይሕ ባሕሪ ብፍላይ ከዓ ናብ ማርሳ ተኽላይ ገጾም ክኸዱ ክሳብ ከባቢ ዶብ ኤርትራን ሱዳንን ከም ዝበጽሑ እቲ ዝበጽሓና ዜና ኣረጋጊጹ። እቲ ዝበጽሕዎ ቦታ ካብቲ ኣብ መንጎ ምስርን ሱዳንን ኣሰሓሓቢ ቦታ ኮይኑ ዘሎ ሓላየብን ሸላትን ርሑቅ ከም ዘይኮነ ምንጭታትና ኣረጋጊጾም። ዲክታቶር እስያስ ምስሪ ወተሃደራዊ ቤዝ ኣብ ኤርትራ ክትተክል እያ ዝበሃል ወረ ሓቂ ዘይብሉ እዩ፣ እዚ ጉዳይ እዚ ኢትዮጵያ ተናፍሶ ዘላ ሓሶት እዩ ክብል ምስ ዝተፈላለዩ ናይ ዜና ማዕከናት ኣብ ዝገበሮ ቃለ መጠይቅ ክገልጽ ከም ዝጸንሐ ዝተፈልጠ ኮይኑ ምንጭታትና ግን ምስራውያን ርኡይ ዝኾነ ምንቅስቓስ ኣብ ገማግም ቀይሕ ባሕርን ኤርትራን ኣብ ፊት ገማግም የመን ስዑድያን የካይዱ ምህላዎም ኣረጋጊጾም። መራሒ ስርዓት ኤርትራ እስያስ ኣፈወርቂ ምስ ፕረዚደንት ምስሪ ዓብዱልፈታሕ ኣሲሲ ኣብ ዝሓለፈ ጥቅምቲ ኣብ ዘካየዶ ኣኼባ ብስምምዕ ንድልድል ኣባይ ወንዝ ንምፍራስ መደብ ኣለዎም ክብል ብኣምሓርኛ ዝፍኖ ዕላዊ ኢትዮጵያዊ ማዕከን ዜና ኣቃሊሑ። ከምኡ እውን ኣዲስ ኒውስ ዝተባህለ ናይ ኣምሓርኛ ጋዜጣ መራሒ መንግስቲ ደቡብ ሱዳን ሳልቫኪር ምስ ምስሪ ብምስማዕ ኣብ መደብ ናይ ኤርትራን ምስርን ኣትዩ ምህላው ኣቃሊሓ። ሰልቫኪር ከምዚ ምግባሩ ኣብ ስልጣን ንምቕፃል መንግስቲ ምስሪ ክንሕግዘካ ኢና ዝብል መብፅዓት ስለዝኣተውሉ እዮም ክትብል እታ ጋዜጣ ገሊጻ። እዞም ሰለስተ ሃገራት ታሪኻዊ ድልድል ኣባይ ወንዝ ህያው ንኸይከውን ሕልምታት ናይ ኢትዮጵያ ንምብርዓን ብመደብ ዝሰርሕሉ ዘለዉ ዕማሚዩ ክትብል ጋዜጣ ኣዲስ ኒውስ ኸሲሳ። እስያስ ኣፈወርቂ ብወገኑ እዚ ዝበሃል ዘሎ ክሲ ውፁእ ሓሶት ምዃኑ ብምግላጽ ዝምድና ኤርትራን ምስርን እና ማዕበለ ዝመጽእ ምህላው ምስ ሱዳን ትሪፕን ኣብ ዝገበሮ ቃለ መጠይቅ ገሊጹ። ክሲ ኢትዮጵያውያን ጥቕራን እዩ ድሕሪ ምባል ካብ ሕሙም ሓንጎል ዝወፀአ ዘረባዩ ክብል ገሊጹ። ብኣጋጣሚ መበል 26 መዓልቲ ናጽነት ምስ ቲቪኤርኤ ኣብ ዝሃቦ መግለጹ እውን መላኺ እስያስ ዝምድና ኤርትራን ምስርን ብቕልጡፍ ዝምዕብል ዘሎ ምዃኑ ብምብራህ ኣብ ዞናና ሰላምን ርግኣትን ንምዕዛዝ ኣውንታዊ ግደ ኣለዎ ክብል ገሊጹ። ክቡራትን ክቡራንን ሰማዕትና ንሎሚ ዘዳልናልኩም ዜና ኣብዚ ድምድም ምስ ቀጻሊ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። ክቡራትን ክቡራንን ሰማዕትና ኤርትራ ወደባታን መሬታን ንኽራይ ኮነ ንመሸጣ ዘይተፍቅደ ሃገር ዘይተግብር ህግደፋዊ ጭርሖ ብግብሪ እንክቃላዕ ኣብ ትሕቲ ዝብል ኣርእስቲ
በአቶ እስጢፋኖስ ተመልሶ ዝተዳለወ ሓተታ ቀዳማይ ክፋሉ ኣቕሪብናልኩም ነርና ሕጂ ድማ ካልኣይ ክፋሉ ነቕርበልኩም። ሐ ግዳማዊ ምትእትታዊ ኣብ ልኡላዊ መሬትን ሰማይን ላንድ ኤንድ ኣየር ሶቨሬኒቲ ፕሬዚደንት የመን ዓብደላ ሳልሕ ኣብ 2012 ብህዝባዊ ናዕቢ ካብ ስልጣኑ ንምእላይ ምስ ተቓረበ ስልጣኑ ንምኽትሉ ዓብድራብሕ መንሱር ሓዲ ኣረኪብዎ። ቀጺሉ ኣብ የመን ኣብ ትሕቲ ዝተፈላለዩ እስላማዊ ጉጅለታት ነናሕድሕዶም ምትፍናንን ምፍጣጥን ተፈጥሩ። ኣብ ውሽጢ ዝተወሰነ ኣዋርሕ ካብ ዝተፈላለየ ማእዝናት እቲ ሃገር ዝተኣኻኸቡ ብሑቲ ዝፅውዑ ዕጡቓት ጉጅለ ሽዑ ንሓዲ ካብ ስልጣኑ ብምእላይ ከም ዝሃድም ብምግባር ንከተማ ሰንዓ ተቆፃፀርዋ። ኣብቲ እዋን ማእከላይ ምብራቕ ኣብ ኣዝዩ ኣሰካፊ ኩነታት ህዝባዊ ናዕብታትን ዝተረኣየሉ እዋን እዩ ነይሩ። ንስ ኩሉ ኣብዚ ዞባ ዝነበረ ስክፍታታት ምስፋሕፋሕ ግብረ ሽበራ ጉጅለ ኣይሲስ ዳዓሽ ተደማሚሩ ስክፍታ ዛሕደረት ኣሜሪካ ብወኪላ ንግስነት ስዑድ ዓረብያ ኣቢላ ኣብ የመን ዝነበረ ምንቅስቓስ ንምቁፃይ ደብዳብ ኣየር ጀመረት። ንኣስታት 25 ዓመታት ሽርሕታት ዋሽንተን ተንኮላት ሲኣይኤ እናበለ ኣብ ልዕሊ መንግስቲ ኣሜሪካ ዘለዎ ክቱር ፅልኣት ንመናውሒ ዕምሪ ስልጣኑን ንዕብየት ሰብእና እውን ክጥቀመሉ ዝፀርሐ እስያስ ነዚ ኣብ የመን ዝተረእየ ፖለቲካዊ ሃጓፍ ብምዝማዝ ምስ ኣሜሪካ ብተዘዋዋሪ መዕረቂኡ ባይታ ንምጥጣሕ ሓድሽ ምህዞ ፍሒሱ። ብስም ዓረባዊ ኪዳን ኣብ ዝፅዋዕ ልፍንቲ ንክሳተፍ ናብ ርያድ ብምኻድ ምስ ንጉስ ሰልማን ብን ዓብድልዓዚዝ ኣልስዑድ ተራኺቡ ኣብ የመን ዝረአ ዘሎ ፖለቲካዊ ኩነታት ንዞባና ጸላዊ ስለ ዝኾነ ፋይናንሳዊ ሓገዛት እንተተገይሩልና ንዝጀመርኩሞ ወተሃደራዊ ስርሒት መሬት ኤርትራ ክትጥቀምሉ ትኽእሉ ኢኹም ብምባል ተሰማሚዑ። በዚ ምስ እንኮ ጸላኢተይ ዝብላ ኣሜሪካ ክሸማገል ፈጠነ። ኣብ ግዳማዊ ስራሓት እቲ እንኮ ፖለቲካዊ ልኽብጥና ፖሊሲ ስርዓት ግደፍ መርኣያ ኣብ ስዑድያ ዝኸተሞ ክታሚዎ ትማሊ ብሓነሽ ኣብ መኻንዩ ምስ የመን ኩናት ከምዘይወላዐ ንዕጡቓት ጉጅለ ሑቲ ሓገዝ ከምዘይሃበ ሎሚ ግልብጥ ኢሉ ምስ ጸላእተይ ዝብሎም ዝነበረ ኣንጻርቲ ናተይ ዝብሎ ዝነበረ ጉጅለ ክዋጋእ ተረየ። ከም ውፅኢቱ ናይዚ ብንግስነት ስዑድ ዓረብያን ካልኦት ሃገራትን ዝውነና ወተሃደራዊ ድሩዓት መኻይን ነፈርትን መራኽብን ናብ ዓሰብ ግዒዘን። ኣብ ታሪክ ሃገርና ንመጀመርያ ግዜ ዓሰብ ወተሃደራዊ መዓስከር ግዳማውያን ሓይልታት ኮነት። ነፈርቲ ውግእ ሃገራት ዓራብ ካብ መሬትና ዓሰብ ተበጊሰን ኣብ ደቡባውን ደቡባዊ ምብራቕን የመን ኣብ ልዕሊ ዝርከቡ ዕጡቓት ደብዳባት የካይዳ ኣለዋ። ብመንፅር መርገፂ ቁፅሪ 8 ጉጅለ ህግደፍ ኤርትራ ምትእትታው ግዳማዊ መደበራት ዘየፍቅድ ሃገር እንተኮይና እዚ ምትእትታው ኪዳን ሃገራት ኣዕራብ ከዳ ምስ ምንታይ ይፅብፀብ? ኣብ ማእከላይ ምብራቕ እናሰዕረረ ዘሎ እስላማዊ ጥርፍነት ጠንቁን ሳዕቤኑን ከይተፀንዐ ብጉጅለ ህግደፍ ዝግበር ዘሎ ጠብሎቕሎቕን ምስ ሃገራት ኣዕራብ ምልፋንን ነታ መንህብ ተኸኢልካ ምንባር ዝኾነት ሃገርና ሓያል ጠንቂ ከስዕበላ እዩ። ምትእትታው ንግስነት ስዑድ ዓረብያ ዝያዳ ዝተረእየሉ ኣብ 2011 እዩ። ኣብ 2011 ንግስነት ስዑድ ዓረብ ካብ ባፅዕ ክሳብ ዓሰብ ኣብ ዘሎ ገማግም ባሕርና ልዕሊ 1 ቢልዮን ዶላር ብምውፋር ናይ ትራንስቢመንት ወደብ ክሰርሕን ምስ እስያስ ስምምዕ ብምግባር ኣፈናዊ መፅናዕታት ክትፃፈፍ ፀኒሑ። ድሒሩ ግን ዘይተፈልጠ ምኽንያት እቲ ውጥን ንመንግስቲ ቀጠር ስለ ዝሃቦም ን25 ዓመታት ክውንንዎ እስያስ ከም ዝተሰማምዐ ይፍለጥ። ከም ኣካል ናይዚ ምስ ቀጠር ዝተገብረ ስምማዓት ብመንግስቲ ሊብያ ኮሎኔል መሓመድ ቀዛፊ ክስራሕ ተወጢኑ ዝነበረ ካብ ባፅዕ ናብ ዓሰብ ናይ ቅጥራን ፅርግያ መንግስቲ ቀጠር ንክሰርሖ ቃልኣት ዩሎ። እምበኣር ከስ ፖለቲካዊ ኣመንዝርነት ህግደፍ ብሚያዝያ 2215 ኣብ ዘውፅኦ መግለፂ ኤርትራ ወደባታን መርያታን ንኽራይ ኮነ ንመሸጣ ዘይተፍቅድ ሃገር እንተበለ እውን
ካብ ግብሪ ኣዝዩ ዝረሓቐ ምዃኑ ንጹር እዩ። ግዳማዊ ምትእትታው ዝብል ቃል ብእስያስ እንታይ ዓይነት ትርጉም ከም ዘለዎ ምናልባት ብሕጂ ኣብ ሓድሽ መዝገበ ቃላት እስያስ ክንርእዮ ንኸውን። ብፖለቲካዊ ፍልስፍናን ስነ ሓሳባዊ ግዳማዊ ምትእትታው ማለት ካብ ብፍቓት ህዝቢ ወፃኢ ኣንጻር ረብሓን ክብርታት ህዝብን ብምቃም ሃገር ንባዕዳውያን ኣሕሊፍካ ብምሃብ ብኣፃብዕ ዝቁፀሩ ሰብ ግዜ ከም ዝጥቀሙ ምግባር ማለት እዩ። እዚ ከዓ ጉጅለ ህግደፍ ብወግዒ ዘካይዶ ዘሎ መቐፀልታ ታሪክ ጥልመትን ክሕደትን እዩ። ሕጂ እውን ኣብ ድርኩኺት ዕርበት ዝርከብ ጉጅለ እስያስ መናውሒ ስልጣኑ ዝኾኖ ዕለታዊ ጎንፂ እንተረኺቡ ክብሪ ሃገርናን ህዝብናን ረጊፁ ልኡላውነት ረጊፁ ታሪክ ሕውነታዊ ጉርብትና ምስ ኣህዛብ ጎረባብቲ ሃገራት ረሲዑ ዝኾነ ግዳማዊ ኣካል ኣብ መሬትን ባሕርን ሰማያትን ሃገርና ከም ድላዩ ክዕንድር ዘፍቅድ ነውራ መራሒ ምዃኑ ኣግሂዱ ኣሎ። ኣብ ቀረባ እዋን እውን ንመንግስትን ህዝቢ ኢትዮጵያን ጆሆ ንምሓዝ ከምኡ እውን ኣብ ልዕሊ ዓብዪ ዲጋ ኢትዮጵያ ብዝሓዘቶ መርገፂ ገለ ፅዕነት ንምሕዳር ብመንግስቲ ምስሪ ዝወፅእ ስቱር መደብ ንምትግባር ጉጅለ ህግደፍ ስምምዕ ገይሩ ኣሎ። እዚ ልምዓት ዝብል ጉልባብ ዝተዋህቦ መደብ ብቐንዱ ኣብ ሕርሻዊ ወፍሪ ኣብ ኤርትራ ጥጡሕ ጉልባብ ፈጢርካ ኩነታት ኢትዮጵያን ሱዳንን ንምፅላው ዝወፅእ ኮይኑ ሰበስልጣን ምስሪ ጎኒ ንጎድኒ እቲ ምስ መንግስቲ ኢትዮጵያ ዝገብርዎ ዘለው ዲፕሎማስያዊ ምቅርራብ ብካልኦት መደባት ንምድራእ ዝተዳለወ ውጥን እዩ። ከም ኣካል ናይዚ ውጥን ዝተጠናኸረ ርክባት ምስ መንግስቲ ኤርትራ ብምግባር ኣብ ኤርትራ ኣብ ዝተፈላለዩ ልምዓታዊ መደባት ሱታፌ ክገብር መንግስቲ ምስሪ ወሲኑ ኣሎ። በዚ ምክንያት እዚ ሓለፍቲ ህግደፍ ብዘይነቡር መንገዲ ናብ ቤት መንግስቲ ኣልሲሲ ክመላለሱ ምስራውያን ፖለቲከኛታት ድማ ናብ ኤርትራ ተኸታተሊ ዑዳት ክገብሩ ይረኣዩ ኣለው። ጉጅለ ህግደፍ ምስ ምስሪ ዝገብሮ ምስምስ ብሕርሻዊ ወፍሪ ዝተጎልበበ ስቱር ግዳማዊ ምትእትታው ካብ ቁጠባዊ ረብሓን ዲፕሎማስያዊ ምሕዝነትን ዝብገስ ዘይኮነስ ኣብ ልዕሊ ኢትዮጵያን ሱዳንን ፀቕጢ ንምፍጣር ኮነ ተባሂሉ ንክልቲአን ሃገራት ኣብ ዘዋስን መሬት ብምምራፅ ዝካየድ ዘሎ ውዲት ምዃኑ ሳዕቤኑ ክንደየናይ ከቢድ ከም ዝኾነ ንምግማት ኣየፀግመን። ንሓድሽ ርክባት ጉጅለ እስያስን ምስርን ዘግህድ ሓደ ጭቡጥ መረዳእታ ከም ተለቃቢ ምስ ፅሑፍ ኣቕሪበልኩም። ብዕለት 7 ሚያዝያ 2016 ካብ ዓረባዊት ሪፐብሊክ ምስሪ ሚኒስትሪ ሕርሻ ዕደላ መሬትን ጨንፈር ሕርሻታት ወፃኢ ናብ ኤምባሲ ሃገር ኤርትራ ኣብ ካይሮ ዝተላእኸ እዋናዊ ደብዳቤ ከም ዘነፀሮ 4 ምስራውያን ላዕሎት ምሁራት ሓለፍትን ንምፅፋፍ ውጥን ሃገራዊ ሕርሻታት ኤርትራ ምስርን ጆይንት ኢጂፕሽን ፋርም ዊዝ ኤርትሪያ ናብ ኤርትራ ኣትዮም ዑደት ክገብሩ ምዃኖም ይሕብር። ኣብ ትሕዝትኡ እቲ ውጥን ቀዲሙ ዝተጀመረ ኮይኑ ኣብ መንጎ ደባት ኢትዮጵያን ሱዳንን ኤርትራን ኣብ ዝርከብ ስሉሳዊ ኩርናዕ መሬት ኣስታት 300 ሄክታር መሬት ንሕርሻዊ ወፍሪ ክጥቀሙ ከምኡ እውን ኣብ ከባቢታት ኣስመራ ንመፍረ ደርሆን ኣዝርእትን ኣሕምልትን ዝውዕል ናይ 50 ሄክታር መሬት ዝምልከት ምስ መንግስቲ ኤርትራ ክላዘቡ ምዃኖም ይሕብር። ነዚ ውጥን ንምትግባር ብወገን መንግስቲ ኤርትራ ነቶም ልኡኻት ኣድላዩ ኣምባሳዊ ኣሳልጦ ክገብረሎም ብስም እቲ ሚኒስትሪ ይሓትት። ክቡራን ሰማዕትና ንሎሚ ዘዳልናልኩም ፖለቲካዊ ሓተታ ኣብዚ ይፍፀም። ምስ ዝተረፈ መደባትና ሰናይ ምክትታል ንምነየልኩም። እዚ ሬድዮ ኣዳል እዩ። Flower, New Year 2016.
ክብረ እዚ ካብ ነዚ ኢስካ ትመፅእ ምሸት ምሸት ብእዋን ገዛ ምምፃእ ይበልፅ ናይ ኒው ይርኳ እዩ ማይ ቤቢ ይኹን እንታይ ግበር ንኹም ኣንዓኻ የደሊ እሞ ሕጂ እንታይ ደገረ ካብ ገዛ ገዛ ኮሎል ክትብል ትውዕል በዚ ገይፈ በዝተ ገዜ የምፅካ ክንደይ ከማኻ መንሰያሲ ክንደይ ተደርብዮም ኣሎ እዎ ማኣነ ኮ ሓንቲ ዝበልኩ ብለ ፅቡቅ ዎ ምፅኦም ተሓወሰሲ ፅቡቅ ስራሕ ፀኒሕ ካ ሕጂ መፅ ምያ ይብሉ ንዚ ምሸት ምሸት ብእዋኑ ገዛኻ መፅካሰርሕ እምበሪ ናትካ ወይ ኣይዓጅበንን እዩ ዘሎ እሞ መፅሲ ሰጥ ኢለ ኤሌትሪሽያን የተመሪቀ ከዓ ንለክል ክገዛ ገዛ ከይዲ ከዓ ኢለካ ነዚ ትብሎ ዘለካ ሲ ሞያይ ኣሓ ቆፂረና ከም ሰብይ ግደቁም ነገር ዶ ይትሰርሕ ምንታይ ደይ ገበርኩ ዮ መሬት ምዳ ሕጂ ሞ በቃ እዚ ሕፁብ ክዳውንትሎ ፅጥሓይ ዝቆርተ ምሕፃብ ሓደ ዘሎ ሕጂ ካብ ስራሕ መፅ ሲ ዕፁብ ደዋላ ስጥዕትሽናኣትየሎ ዓይናይ ክሰርሕ ውዒል ገዛ እዚ ሓቢርና ንበልዑ ንግዲ ማስ መዓዝ ክትዕል ውዒል ገዛ ኣነ ስራሕ ድፍ ክሉ ዕለስ ሕጂ መፅሓደ ቀደም ዝሰራሕ ጎዲ ኣክልኒ ኣብ ክንደይ ዓዲ ተንከራቲ ተናዕኻ ከምፅእ ንሕልካ ንብዳ ነዚ ነዚ ጥጣ ሓገዝ ንድሕር ደሊካ ትኻመሊ ኣሎ ተሓጋጊዝካ ባዕለይ ዶ ሽግራምፅ ንማዓልቲ ከምታ ውዕል ተዛሪበ ኢልካ ዲኻ ቀደም ስራሕ ጎዲ ኣክልኒ ኣብ ጥልያን ኣብ ስዕሊ ኣብ ዝዓዲ ንዕኻ ከምፅ በዚ ገድፊ በዚ ኮየ ተገዘ ትብሎ ትውዕል ዘለካ ከዓ እሰምዖ ኣለኹ እንታይ ኢላ ንስኻ ይኹን ብፃትካ ደይ ዓባያ ገንዘብ ስለ ዘለዋ እምበር ኣምፅያትን ንበር ትብሎ ዘለካ ከዓ ኣእምሮ ደይብለይከ ይመስለካ ካልእ ኣዛወይሮ ዳሓኣነ ከምዚ ዓይነት ዘድልን ዘየድሓዘርባ ዝዘረብሰብግን እንደግደፈና ንእሰምዖ ነይሩ ኣለኹ ስኻገን ከምኣነስኩሰሚዕኽኒ ኣነኸምዋላተ ዘይሰማዕኩኻ ይዕሩፍትኻን መዋዕልትኻን እብሉ መፀል ብሎ ትዘረቡ ባዕሎም ፈልጡ ሶም ኢሎሞ ንዓይ እንታይ ይውክሶም ኣይፈልጥን እየ መዋዕልትኻ ንስኻ ተዘይትብሎም ንሳቶም ከመይ ገይሮም ከምኡ ንበሉ ፅልካ ሕጂ ትረብሽን እሞ ክሳብ መዓዝ ኣሎ ምሸት ምሸት ከምዚ ነገር ኣኪብ ክትፀንሒ ናብ መሓዙት ክትኸዲ ሰንካ ቡና ስትን ክንዲሰዳኺ ነገር መሊእ ንሰዳኺ ክሳብ መዓዝ ኢና ምኹምዚ ኢና ትዛርባ ኣለካ ጠባ ጌርካ ስነ ስርዓት ሞያ ደሎ ስራሕ ሰብኡት ሰሪሕካ ገንዘብ ኣምፅእ ምሸት ምሸት ፍላወካ ኣየድልየኒ በብእዋን ገዛካ ሰጥ ኢልካ ምፃእ እቲ ወርካ ዓቅቡ ኣነ ተዓበኹ ኮ እቲ ብስራሕ ኣብዚ ዓ ሰጥ ኢለ ተማሂር ዩኒቨርስቲ ከ ንልኹል ክዓ ኢንጂነር ኮይነ ሰሪሕካ ምፃይ ሞያ እንታይ ቁም ነገር ክትገብር እየካየ እንታይ ዓይነት ሞያ ኣማኹም ደሊ ናይ ድስቲ ናይ ሽጉርቲ መቑራፅ ሞያሰኒን እዩ ዝሓሸ ዝበትዐ ሰብኣይ ስራሕ ስራሕ በቃ ሕጂ ግደፈ ንርእስያ ትሕመኒ ሞ ፅጥሓዮ ነግዳ ቁሑልካ ተኣኪቡሉ ሓግዘኒ ሓዳር ተመቓቂልካ ኣነ ዘይርዳእ እንበለሲ ኩሉሻ ስራሕ ደኺማ ኣትሞ ቆይቃ ምጭቕጫቅ ዕሩኽትኻ ኣረጊት ዓባይሎም ሞስኻውን ትብል ትኸውን ኢኻ ኣንታይ ቁስርፉ ኣነዚ ኣነኸ ፅቡቅ ረኪበ ደ ኣይሕመኒ እንዲ ትዘረባ ኮነካ ፅልካ ዕፀቦ ዝበጃሃለከ ሰላም ሃበ ኣነ ክፀብ ተሰሪሕን ስኻ ዕፀቦ ትቁ ንሕልካ ኣብ መሊ ሕራይ ነዚ ስክሓፅበ ሓንቲ ሕቱ ስክሓተኪ ነዚ ስክሓፅበ ሕራይ ድኻማ ይኮነኒ ካብ ዝውዓልኮ ሲ ሓንቲ ስክክሓተኪ ሙሉ መዓልቲ ስራሕ ውዒላኒ ካብ ንጎ ሸውዓተን ፈረቓን ክሳብ ሕጂ ሸውዓተ ስራሕ ውዒለ እስኻ ምንታይ ውዒል ክንጎ ከምኡ ኣነካ ንክሎ ኮለልልብል ካብ ሳሎን ናብ ክሽነ ካብ መደቀሲ ላንድሪ ደሎኣክትብልለምደዋላ ሕረይቲ ክትብል ወረ ክትመላልስ ንበረ ኣፍከኣከ ተኮይ ኣበይደክ ሓቂ ክዛረብከ ግድግደፈናያ ፀጊብካ ሓቅኻ ደይትፈልጦ ረሒ ገዛ ኩን መዓት እናውዓል ክሲ ነዘን ድስቲ ሓፂብ ክሲ ድራር ምቕራብ ተሃኪኪ ስራሕ ተማቂልካ ኣነ እውን ይደክም እየ ሰብ የኩ ቀደም ዝሰራሕ ኮ ኣክለ ናዓኻ ከምፅ ክቋይክሎስፍጠር ይወደ ስራሕኣይታወኸና ሙሉ መዓልቲ ገዛ ውዒል ክሲ ነዚአን ሓፂብኪ ድራር እንተሰራሓ ክዚ እንታይ ኣተሸግረካ ድ እኳይክሉ ውዕል ስራሕ ኣነ እውን ኮ ክሽነጠጠው ኢለ እዩ ዘለኹ ፀቀለይ ተሓፅቦ እንተትዕገብር ምሕፃብዳ ክሓፅበ ኳ ግን ተሓፅብዮስ ክብረት ነይሩ ነበር በጃካለካ ሕፀቡ ካብ ሓሊፍካ ታክትገብር ኢኻ ሰርሻ ንሕጂ ሰማዓሲ ከምዚ ኢልካ ወዲ ሓንቲ እታ ከምዚ ኢልኪ ሓፍሓፍሓፍሓፍ ትብለይ ዘለኹ ኮ ኣነ ብቕኑዕ ልቢ ብግርና ምሳኺ ዝነብረሎ ወረቐተይ ስለ ደይሓስኩ ኮይ ክጠራዕራዕ ትብለይ ዘለኹ ንስኻ ግር ፀሊምካ ወረቐት ንዓይ ሂወት ኣይኮነንን ሽሕ ዳኣኮ እንተምፃኽኒ ከኽብረልኪ ከተኽብርኒ ልክለይኩም ክነምፅእኒ ሞ ተኽብረን ለካ ዲኻ ድበልኩ ካልእ ደ ትገብ ሸውዓተ ገዛ ይኣቱ ስራሐይ ውዒለ ሰጥ ኢለኒ ገዛ ይመፅእ ተን ንቕበለ እንደመስካ ካብ ኣካውንተይ ሓቢ ኢልክ ድኣኒ ዘረባኻውን ይሕመኒ ኣሎ
دي عبايا جنزب سلزلاص لازم تصتني كاب افي عبايا تزربا سمعني كبي جام فالتو سخات زيت بلا كبي جام فالتو تمو عندها اسكن قال امس بافي مع عباي دون اشتري لي تزاري فل سو فتي هذا اف خايد تمر تشالك بجنزبي ندير تصك صلت حجي حصف صبو سلام هذا ጸሎት ጥራይ ንግበር ጥዑም ዘመን ከመጻና በባእሲ ሰይጣን ይዝድረር ምፍቃርና ኻ እግዚአብሔር ይድረር ስለዚህ ደቅ የረይ ድራር እግዚአብሔር ነው ንፋቀር ነዛ ሐላፊት ዓለም ክብራትና ክብራንን ስማትና ንሓደ ሰዓት ዘአክል ብኽልቲዩ ቋንቋታት ዓረብኛን ትግርኛን ዘዳለናልኩም መደባት ኣብዚ ድምድም ክሳብ ዝመጽእ ዘሎ ቀዳም ንራኸብ ብሰላም ቀኒዩ ርእይቶኹምን ሓሳባትኩምን በዚ ስዕብ ኢሜይል ክትልእኹልና ዓብዪ ሃንቀውታ ኣለና ራድዮ ኣዳል ኣት ጂሜይል ዶት ኮም እዚ ነፃ ሬድዮ ኣዳል እዩ دمسي حرنتن ديموكراسن سلام سلام بحوات سلام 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 كبجاف نبجاف علم سلام سلام كريستيان ميسا سلام We'll be right back.